سلام زخبركم تخاتلتي ميرونسات من البعض كلكم تخاتلكم متخونو لو من زارب اللو عرستي بزعبا أمونغو روسيان يوكرين زخيجر لو قدات بوزو حق قلبو زي ركب زولو زمسل وزين كاتاتولو خين هلو بوزو حملوات استفلالي متقعتاتي زولو از متقعتات زين تاي ترجمو نقص على خنا بيقصو اسكليت كخون يزبل عبيت نطبطات كان العلم قدر مالتي زي لومي ويا بزقنيات زي كنسمعو خنريو زقننا حدا زقرن كفالناي بصحنا يزلنا زمنون نرئ لنا مالتي سو دما انتايو ناشتو روبوتات نود سب انده هدنا عددا متقعتن موتن مقصلتن كدبرا نرئ لنا مالتي لنقن زوص بزح فيديوهات አለው بزعبا زي ወታደራት بدرون كهدنو خالي بزح ነገር مالتي زناشتو درون بفايبر اوبتيكس بحال سيستم زسرحه عينتين مالتيو نلومي اب روسيا كبابي امناي كبابي ناي بوتين كومباوند استخايد متقعتي كنرينا مجمرتا مفت فيديو بدحريو نافتي نطبنا خنكيدينا مالتيو سلازي نافتي فيديو خبلكم. New escalation in the war with Ukraine. People at a beach on the Black Sea in Russia when a deadly drone strike hits. It happened in a resort town not far from a compound belonging to Vladimir Putin. Russian officials blame Ukraine and say at least 7 people were killed there on the beach. Horrifying images. 7 people killed, according to Russian authorities. 3 children. The governor of Krasnodar, which is where that beach is, the region where that beach is, accusing Ukraine of deliberately targeting civilians. It's worth noting, Tom, that of course Russians have been able to travel outside of the country less. Many of them have wanted to travel outside of the country less since the war with Ukraine began. And so those kinds of beaches at this type of time of year are really packed. Whether Ukraine was deliberately targeting that beach or trying to target, for example, a military facility nearby, the reality is this is an example of civilians killed in Russia as a result of Ukraine's actions. Okay. كمزي يريخمو زلهم ازي متقعتي اب حنتي ناي توريست ببزح بصحت زخدو كبابي زكا استخايد متقعتي زبلت مغلصي كم زخصمعو صنحكم دارغا كبابي 7 سبات غلا كبابي ابيلوم دما كم استغدو يزحبر مالتي ازي بيوكرين ابل علي روسيا زكايدلو ناي درون متقعتات بتعم زغرمي مالتي እቲ ዝገርም ካልእ ነገር ግን ዓለምና ከም ማዓልትና ማዓልቲ ናበይ እንዳተራቀቀት ትኸይዳላ ማለትዩ እዚ ድሮን ዝበሃል ነገር ሓደ ነፊሩ መጽዩ በቃ ብትን ዘብለካ ዓይነት ክስታይ ኮይኑ ማለትዩ ሕጂ ኩናት ሎሚ ብጀካ ከም መራሕቲ ቀርና አፍሪካ ዝኣመሰሉ ኣሙሉ ዓለም ዳርጋ ኩናት ሕጂ ብኸመይ ይካየዳሉ ተልካ ዳርጋ ተቀይሩ እዩ ኩናት ናይ ሳይበር ኣሎ ኩናት ናይ ህዋ ኣሎ ኩናት ገለ ዝሙሉ ተደማሚሩ ኣብ መወዳእታ መልክዕ ኩናት ተቀይሩ እዩ ሎሚ እቲ ካላሽንኮቭ ሒዝካ ምውጋ ዳርጋ ድሓር ዝመጽእ ኣማራጺታት ይምበር ሎሚ ባጽዋራት ከይኻ ትዋጋ ብሚሳይል ነዊሕ ርሕቀት ክኸይድ ድኽእል ነዊሕ ኩንጨፍ ዝኽእል ድሮን ኣሎ ኣብ ህዋ ንባዕሉ ናይ ህዋ ኩናት ኣሎ ሳይበራዊ መጥቃዕቲ ተካይዳ ኣብ ልዕሊ ኣብ ህዋ ዘለዋ ሳተላይታት ብኸምዚ ጌርካ ነቲ ጸላኢ ትብሎ ተከተል ሙሶ ትፍትን ማለት እዩ ዝኻ ሳዕቢ ንቀሊል ኣይኮነን ብምቕጻል ካልእ ምዝ ናይ ድሮን ከይወፃና ሓንቲ ቪድዮ ክንርኢ ማለት እዩ ድሮን ማዕረኽ እንደይ እንታይ ከም ዝገብራ ክንዕዘብ ኢና ኣብዛ ቪድዮ ማለት ናብኣ ከብለኩም اوكي كمزي زراهم اذا درون حدا عب سبايا تهدنو مالتيو اذا درون حدا يوكريناو سباي ካብ ሩስያ ዝተተኮሰት ኮይና ነዚ ሰብኣያ ተሃድኖ ዘላ ማለት እዩ ኣብ መወዳእታኻ ከም ዝረኣኹሞ
بزحزن أقطامي بزحزن أقباب تفنجرا مالتي حجي عالم نابي أبدي حزنا نحنا خا بقى تغلال زلناو دحرتنا يزيو من كثر يخلى حجرنا عالم قلنا بيات خيدلات يلكا إذا نعش درونات تسمحنا به كابو تصروت أي نايتي نايود سب تخيدن كمزي أبستر فلالي فيكشن ريو وي كابستر فلالي ساينس أو فيكشن زغلت كابو تصروت أي انت خيدن إذا درونات زين وي إذا ماشين نصرح زلنا بمولو كابو تصروت أي دحر كيدو ندك سبات أمنا خندي حدقنيا كمزو خون كل سب كفلطو يقبع مالتي زي ناي درون متقعتات اندحيل يتخيدلو كاله اتناي بوتين ወይ ካና ዩክሬን ዘሎ ኹነታት ክሳብ ሕጂ ኤስክሌት ናይ ምግባር ተኽእሉ እንዳዓበየ ይዝኸይደሎ ምክንያቱ ዩክሬን ከምቲ ሩስያ ዝገመተቶ ብቐሊል ትጽዓድ ዓዲ ኮነትን ጸኒሓ ዳርጋ ብዙሕ ዝኾነ መስዋዕቲ ብዙሕ ዝኾነ ሞት ብዙሕ ዝኾነ ነገር እዮም ዝኸፍሉ ዘሎ ብኽልቲኡ ወገን ኣብ መወዳእታ እንተሪኢኻዮ እንታይ እዩ ትነጥብ ተልካ ናይ ቭላድሚር ፑቲን ሓሳብ ከምቲ ኣብ ዝተፈላለየ እዋን ዝተንተናዮ ብዙሕ ግዜ ተዛሪብናሉ ኢና ኣብ ኣውሮጳ ጎብለል ሩስያ ንምህላው ዝሰርሕ ሓይሊ እዩ ዘሎ ኩሉ ግዜ እቲ ናይ ኔቶ ናፍቲ ከባቢ ናይ ሩስያ ናይ ምፅጋዕ ድማ ዝዓበየ ሽግር እዩ ካልኣይ ኩሉ ግዜ ናይ ሩስያ ኢሹ እንታይ እዩ ብቐንዱ ናብዚ ኩናት ዘእተዋ ገለት የልካ ናይ ሩስያ ፖለቲካ ቀንዲ መበገሲ እዩ ኩሉ ግዜ እንታይ ዝብሎ ቲም ማርሻል ክገልጾም ከሎ እቲ ናይ ወደብ ወይ ከዓ እቲ ንቑፅ ወደብ ማለት እሲ እቲ ናይ ወደብ ናይ ሩስያ ዳርጋ ዓመት ሙሉእ እዚ ናይ ሳይበርያ ገለ ዝብልዎ ብሙሉኡ ዓመት ሙሉእ ብበረድ ዝተሸፈነ እዩ ሕጂ እዚ ብበረድ ዝተሸፈነ ቦታ ነተን ናይ ሩስያ መራኽብ ከም ድሌተን ክንቀሳቐሳ ክወፃ ከኣትዋ ኣይሕግዘንን ሕጂ ኩሉ ግዜ ሩስያ ናታ ኢንቴንሽን መበገስ ናይ ፖለቲካ እንታይ ተይልካ ኣብ ወደብ ክትረክብ እያ ትደሊ ዘላ ሕጂ ናይ መኒኻ ትብሎ ኣሎ እዚ ናይ ኣብ 2014 ዝሓዘቶ ናይ ዩክሬን ቦታ ኣሎ ንሱ ኣብኡ ግን ደው ክትብል ኣይትኽእልን እያ ማለት እዩ ኣብ መወዳእታ ሴኪር ክትገብሮ ክትክእል ኣለዋ እቲ ቼይን ማለት እዩ ፉድ ሳፕላይ ቼይን ዝበሃል ኣሎ ሕጂ ብመካይን ጌርካ ካብቲ ወደባት ናብ ውሽጢ ሩስያ ንሞስኮ ክተብፅሑለካ ገለ መለማዓት ኢሹ እዩ ዘለዎ ባይ ደ ወይ ኣዝ ሪዛልት ከዓ ኣብ ናይ ሩስያ ቅድሚ ሕጂ ዘኸይዳ ምክንያት ሩስያ ናብ ሶርያ ዘኸይዳ ምክንያት ሓደ ካብቲ ሪዝን ንሱ እዩ እቲ ናይ ወደብ ሕቶ ዓብ ሕቶ እዩ ንሩስያ ምክንያቱ ሓይሊ ባሕሪ ሓያል ሓይሊ ባሕሪ ዓመት ሙሉእ ትሬን ትገብር ዓመት ሙሉእ ኣክቲቭ ዝኾነ ክህልወካ ተኮይኑ እቲ ናይ ኣፍ ደገ ናይ ወደብ ሕቶ ክምለስ ኣለዎ ማለት እዩ እቲ ናይ ወደብ ናይ ሩስያ ከዓ ብበረድ ዝተሸፈነ እዩ ከም ዝበልና ሕጂ በዘን ኣይስ ብሬከር ዝበሃላ ጌርካ ንበረድ ሴርካ ሽዑ መሊሱ ክመፅእ ከሎ ገለመለ መዓት ሽግር እዩ ዘለዎ ማለት እዩ እዚ ሽግር እዚ ትቐንዲ ንሩስያ ናብ ናይ ዩክሬን ወራድ ወስዳ ማለት እዩ ካልኣይ ስጋት ናይ ሩስያ ናይ ኔቶ እሳቶም ዝብልዎ በቲ ሩስያ ዝብሎ እንታይ ናይ ኔቶ ኢሹ እዩ ናይ ኔቶ ኣብቲ ከባቢኣ ዘሎ ማለት እዩ በዓል ፖላንድ ሓዊስካ ብሙሉእ ዘሎ ካልኣይ እቲ ህጅ ዝኾነ ናይ ቭላድሚር ፑቲን ዓባይ ሩስያ ሶቪየት ሕብረት ዝነበረት ክንመልስ ኣለና እንታይ ዶ ሜዶ ገለመለ ዝብል እዚ ብሙሉኡ ንሱ እቲ ሓደ ካብቲ ቀንዲ ጠንቅታት ወይ ከዓ ሽግራት ንፑቲን ሞቲቬትድ ዝገብሮ ነገር እንታይ እተልካ ተዓባይ ሩስያ ሶቪየት ሕብረት ዝብል ኣተሓሳስባ እውን ኣሎ እዩ ማለት እዩ እዚ ብሙሉኡ ተደሚሩ ኣብ መወዳእታ ግን ንኣውሮጳ ከዓ ኣውሮጳዊ ሕብረት ከዓ ብዝተኻእለ መጠን ክትብትኖ ኣለካ ነዚ ምግባር ናይ ኣቐዲምና ዝጠቐስናዮ ናይ ሜድያ ናይ ሳይበር ማኒፕሌት ክትገብር ክትክእል ኣለካ ነቲ ሓፋሽ ክትመቃቅሎ ክትክእል ኣለካ እምሩኡ ብሜድያ ጌርካ ሓንሳብ ናይ ጀርመን ፔጅ ኣምሲልካ ሓንሳብ ናይ ሽወደን ፔጅ ኣምሲልካ ገበን ግበር ኣሎ ስደተኛታት ወሪሮምኹም ኣስላም ኣጥፍኡኹም ከምዚ እንዳበልካ ነቲ ናይ ፋራይት ኣተሓሳስባ እንታይ ትገብሮ ትጉስጉሰሉ ማለት እዩ እዚ ድማ መንግስቲ ጀርመን ወይ ከዓ ናይ ጀርመን ናይ ኢንቴሊጀንስ ኤጀንሲ ትካል ብንጹር ኣቕድሚጦ ኣሎ ማለት እዩ ሩስያ ኣብ ማሕበራዊ ሜድያታት ብከምዚ ኣገባብ ጌራ ማኒፕሌት ክትገብር ትፍትናላ ኢሉ ኣቕድሚጦ ብንጹር ማለት እዩ እቲ ክሳብ ሕጂ ዝኸይደሎ ጉዳያት እዚ እዩ ማለት እዩ ሶ ፋይናሊ እንታይ ዘርእየካ ስተልካ ክልተ ኣማራፂታት እዩ ዘለዎ ሕብረት ኣውሮጳ ሓደ እቲ ቅድሚ ሕጂ ንገልጾ ብተደጋጋሚ እቲ ኦልሞስ ናይ ዲጂታል ሲቪል ወር ጀሚሩ እዩ እቲ ኣብ ማሕበራዊ ሜድያ ናይ ምምቕቓል ናይ ክብርታት ምፍራስ ባህልታት ምዕናው ካልእ ብሙሉእ ዘጠቓለለ ሽግራት ኦልሬዲ ኣስፋሕፊሑ እዩ ካልእ ሽግር እምበኣር ካልእ ኢሹ እንታይ እዩ ድብል እንድሕር ኣምፂኻ ሕጂ
ናይ ኣውሮጳ ቀንዲ ሽግር ዘሎ እቲ ናይ ፋር ራይት ጉዳይ ድማ ና ኣውሮጳ ናብ ዝነበረቶ ናይ 19 ክፍለ ዘመን ፖለቲካ ክመልሳ ተኽእሎ ማለት እዩ ምክንያቱ ፑቲን ምርጫ ኣብ ጀርመን ኣብ ፍራንስ ክካየድ ይጽበ ዘሎ ምክንያቱ ነቲ ምርጫ የማናውያን ክዕወቱ ልይ ዝደፍእ ዘሎ ዶ ሞመንት የማናውያን ዝተዓወቱ ድማ ንሕብረት ኣውሮጳ ክብትንዎ ተኽእሎ ከምኡ ድሌቶም ምክንያቱ እዚ ኣውሮጳ እዚ ይኣስረና ኣሎ ምክንያቱ ኣውሮጳ ኩሉ ግዜ ዝሕብረት ኣውሮጳ ሕግታት ኣለዎ ቀይድታት ኣለዎ ጀስኻ ቀይድታት እንድሕር ደይደለኻ ነዚ ክትቃወሞን ከተፍርሶ ክትክእል ኣለካ ማለት እዩ ካልእ ርእሱ ዝኻኣለ ናይ ሪፓብሊካን ምምፃእ ኣብ ኣሜሪካ ምትእትታው ሩስያ ነይርዎ እዩ እቲ ምርጫ ተባሂሉ ዝግለጹን ርእሱ ዝኻኣለ ስእሊ ይህበካ እዩ ምክንያቱ እዞም ፋር ራይት ተመፂኦም ሓይሊ ኣውሮጳ ብኡ መንፅር ክዳኸም ስለዚ ከም ቭላድሚር ፑቲን ዝኣመሰሉ መራሕቲ ድማ ነዚ ብግቡእ ስለ ዝርድእዎ ኣንጻር ኣውሮጳ ነዚ ብሰርሑ ዘለዎ ማለት እዩ ስለዚ እቲ ኩነታት ከምዚ ዘሎ ስለዚ እዚ ኩናት እዚ ኤስክሌት ክኸውን ይኽእል እዩ بعبي جرمن وتهدروا عقمان مدلدال لي تنقتر تقبرو زلا تعري فرانس اب ساتلايت تقبرو زلا وفري بوزح نجر نحري خايو من البات دو بي كوينات نايم هلاو تخلو عبي مالتي سلازي زي تصقمات زي على اوروبا ناب كوينات ገጹ خيب زلو تخلو عبي نزي دما اوروبا زدالو زلو زمسلمو زناي درونات ناي ገነን زلو تصبصاب مالتي نقصاني حدش ነገር ሒዝና ክንመጽና ይቀርኒልና